نصبح عبي بلان زي ترف قصرة وي أجداس سرح خوني خيل هاليكا ألارم كان ساعات حمشت وجحتها تملأ جناخي دقاقي ما الناس أوعد كي سمع خيا ويسمع خيا كل خط في خيا كساب سعشو منتناين جوه تدقس مستنسى أقدم ما نيجبن سمعتي سمعك لنفسك كم زحس خيا مسفلتك زيادة تحرق انت بسجون وجني عوتات سباتن جيهم كم نستنسون بيبكا ويسمع خط خون نسخاون حدا خلته من البات عسرت جزية فتين كاللخا جنا كل جزية نابتنا يقدم لمدخا النات ملسكا خطلوت أي كالكان راش نجزا رأسخا أنا ناي نجوه سباي كون بكا دك أسيد لينيو نابل كات التعشى شو واللخا الزفلت أبقى جاو قحتا متنسى نمولي هو كان أي مغير حيل اللو تحجز نجرا كان حادث سدة يمن سيزانتا صحفتها عدلكا صحي كبر قد كم زو سنزر إيو زانتا ني حدا ساعات حمشت وقحتا متنسى لمدو قدم مقبارو منم ناي زينو بور سدتنيا من سيزانتايو زانتازي تتصبي زنبر كان ينقح زبل تصاوعد كخون سلا زخل دما كسام موداتا مسانا صنح قدمي جن ابزي channel حدش تكون سبسكرايب بمقبار نزا فيديو لايك بمحب اما قرب كان فتو تخنشر بمقبار كتتابعنا نمحصنكا ابي هاجر كوينكا نزا زانتا توماس تسمع على خدمه ابوتا خمنت قدفلنا توماس ود 25 عامت انكلو كابت سب زبلع غعزو سدت كاب بسل طره خوين تريفو نابز عدم ساعتوه اب حنت فابريكاتات زبزحوا نشتو ختمه خنبر جمره اب حدا مخزن اندخداونتي ناي ليت وارديا خوينو زسرح نيرو كل غزيه مشيت ساعات شومنت ناب سرحياتو نغو ساعه شدشه دما زلف عن زدخمن اكلاتو تسكيمو كدقس ناب بيتي ملس ما هيو نابتم نعو تسفا غيرم زصبي سدرا بيتو كحول يترفمو نمنابابرو اكواس زاكلاي نبرن كداونتو زارغه ጫሞ ድማ استقدادደ ነበረ ኣብ ሓንቲ ዝተሰብረ ቬንቲሌተር ኣባይታ ዝተነጸፈ ፈርናሽን ሓይሊ ኤሌክትሪክን ኩሕድ ብልጭ ትብል ሓንቲ ልቺ ኣብ ዝሓዘት ንእሽቶ ገዛ ተኻሪ ነበረ ግናኸ ካብቲ ስጋው ድኽነት ንላዕሊ ቶማስ ብዝያዳ ናይ ነፍሰ ስቃይ ማለት ብተስፋ ምቁራጽ ይሳራጠ ነበረ ቶማስ ኩሉ ግዜ ንግሆ ሰዓት 6 ክድቅስና ቤቱ ምስተመልሰ بمسكوت أبيلو ناي كالوت سبات هيوت يعزب نبره سدرا بيتات بحبار كقرسو قولعنا بيت مرتخود دالو صبوت صري كاميتشا تخدينو من بسرح كخودو مستعذبه توماس دما كل سب حلمو خقد كتنسقلو أنا خدقسنا بيتي يملس كسام عاسيو هيوتي بزخ قصل إلي يحسب مسجزا رأسو يزارارب نيرو هيوتو غير فتينو نيرو زحاشة سرح نمركب إن كملكت جنا كاب كلاي درجات مرت زحالفة مرت سلا زينو بورجن زونكو حكو حما عصبيت صحفتات نوع عدل زهباي نبرن بدحريو حدش كقلت كمهار يدل نبره كوين جن ليتو ملء سريح مسمصه كم مدك اسوص امنم كجبر عقمي نبرن سلازي كغبري كالن نيرو وترو اب عد تنبر اديون كدوللو توماس ودي معاسيد هيوتنا خم حيش معاسي خرب حزبله سلد تسدلنا انا نعركيه كيمتكو هابتيمكا نعانا خوينكا كريه كايدليه تبلو نبرت توماس دما بغوها عينت نعمته قريبه تتصممني تنكيره يسرح اللخيه يبلا جنا كميجرو هيوت سدرا بيتن كم زقير ايفلط النيرو كم منتاي كم زجمرون حساباي نبورون اتزجن قز نبر حقي نصها كاي نبرن ابسروحو تغو صعرا مني نيرو نابسروحو خبصح باغرو كيلومترات غعاس ليت ملؤنه مخزن كزورن تخسكي بلا خحلون يحدر نبره نغرغن صعر طراي بهيوت لوط ينصلن ابزي قيرون نابز حاشه زي يبصحن هيوت يزدكمن زمالالسن نيرو توماس كل غزي ساعه 7 دخيم دقيسو دحر قطر ساعه 4 كتنسق خلو نسي هوتو بزيردو مخنيات ندحريتي قوتات كم زلو كويني يسمع نبره نسو خدقس كلو علم نقدميت كم تقسكس زلا كمسلو جمره ابز كل جن حنت عشش كبلا زي كاله حسب بتدغاغامي بحشوختا نبو امر اخت مالالس جمرت هوتي زقيرلو كاله منقد خللو جن انتايو نزبل حتو ملس سانلو حدا نغو توماس
ካብ ስራሕ ክወጽእ ከሎ ቴሌፎን ደወለት። ሓብክያ ነይራ። ቶማስ ብቁልጥፍ ናብ ዓዲ ክትመጽእ ኣለካ፣ ኣዴና ብሕማም ተሰኒፋ ሆስፒታል ኣትያላ ምስ በለቶ ወሲኻ ዶክተር ብሰንኪ ድኻምን ጭንቀትን ከም ዝሓመመት ዕረፍቲ ዝሓሸ ምግብን ክገዝእዎ ዘይክእሉ መድሃኒትን ከም ዝኣዘዘላ ገለጸትሉ። ቶማስ ኣብ መንገዲ ደው በለ። ናብ ዓዱ ክምለስ ከም ዘይክእል ይፈልጥ ነይሩ። ኣዝዩ እንዳሓዘነ ድማ ምስ ኣዲኡ ክተራኽቦ ንሓፍቲ ሓተተ። ኣዲኡ ብዝደኸመ ድምፂ ከም ዝበለቶ ቶማስ ወደይ ብዙሕ ግዜ ዝተርፈነ ይመስለንን በጃኻ ወደይ ከምቲ ንሕና ዝሓለፍናዮ ህይወትካ ኣብ ድኽነት ከይተሕልፎ ግዜኻ ይተባኸኖ ህይወትካ ተቐይረሉ መንገዲ ድለ በለቶ። ቶማስ ኒሕ ዓዳም ኮይንዎ ብኽያት ዓቂቡ ክመጽእ ከም ዘይክእል ግን መድሃኒት መግዝእ ዝኸውን ገንዘብ ከም ዝሰደላ ንኣዲኡ ተዛሪቡ ተፋነዋ። ኣብ ገዝኡ ምስ በጽሐ ግና ከምቲ ወትሩ ክድቅስ ኣይከኣለን። ንብዙሕ ሰዓታት ኮፍ ኢሉ ብሓሳብ ተዋሒጡ ነይሩ። ነቲ ንዓመታት ኣብ ሕርሻ ዝደኸመ ከምቲ ናቱ ለይቲ ዝሰርሕ ዝነበረ ብኣሳሒታት ዝተጨማደደን ዝሓርፈፈን ጠንካራ ኢደዲኡ ኣብ ይዕንቱ ቅጅል ክብሎ ጀመረ። ክልቲኦም ኣበርቲዖም ይሰርሑ ግና ናብ ዝበጽሕዎ ልዕል ዝበለ ደረጃ ዘመሓይሽዎ ናብራ ይነበሮምን። ሽዑብ ውሽጡ ሓደ ነገር ክፍጠር ተፈለጦ። እቲ ነገር ግን ተስፋ ምቑራጽ ወይ ድማ ኢድካ ምሃብ ዘይኮነስ ምልዕዓል ሓድሽ ጩራ ብርሃን ምንዳይ ነይሩ። ኣብ ዓዲ ኣብ ገጠር ዝነበረ ህይወቱ ተራእዮ። ፀሓይ ቅድሚ ምብራቓ ሰዓት 5 ናይ ወጋሕታ ኣዕዋፍ ምዝማር ጀሚረን። እቲ ኣየር ዝሑሉን ህዱእን ኮይኑ ነበርቲ ህዝቢ እቲ ዝዓበየላ ዓዲ ዛጊድ ደቂሶም እንከለዉ ሓረስቶት ተዓዲ ግና ናብ ግራውቶም ይወፍሩ ነበሩ። ቶማስ እውን ናይ ስዎ እቡኡ እጃም ንምውፃእ ምስ ኣዲኡ ክወፍር ከሎ ሕልፊ ህይወቱ ተራእዮ። ቶማስ ዘቢኡ እምርኡ ምስ መጾ ኣብታ ህሞት እቲኣ ኣብቲ ጸጥ ዝበለ ገዝኡ ደው ኢሉ ካብ ሕጂ ንድሓር ይኣክል ከምዚ ኢለ ይነብርን ወላ ብዙሕ ዋጋ የኽፍለኒ ህይወተይ ዝቕይረሉ መንገዲ ክረክብ ኣለኒ ኢሉ ምስ ገዛእ ርእሱ ብኒሕ ተዛረበ። ህይወቱ ንምቕያር ድማ ወሲኑ ተበገሰ። ንጽባሒቱ ንግሆ ካብ ስራሕ ብኣውቶቡስ ናብ ገዝኡ እናተመልሰ ኣብ ኣውቶቡስ ሓደ ነገር ኣስተብሃለ። ኣብ ጎኒ ሓደ ብግምት ወዲ 55 ዓመት ዝኸውን ጽቡቕ ዝተኸደነ መጽሓፍ ዘንብብ ርግዕ ዝበለ ሰብኣይ ኮፍ ኢሉ ረኣየ። ቶማስ ነቲ ሰብኣይ ይፈልጦ ይነበረን ግና ብዕላል ብዙሓት ስደተኛታት መናእሰያት ከም መርኣያ ዝወስድዎ ባባ ስዩም እንዳበሉ ዝጽውዕዎን ቅድሚ ሓያሎ ዓመታት ተሰዲዱ ዝመጸ ኣብቲ ከተማ ብዙሕ ድኳናት ዘለዎ ዕውት ነጋዳይ ምዃኑ ሰሚዑ ነይሩ እዩ። ንቶማስ ዘገረሞ ሰዓት 6 ናይ ንግሆ ሓደ ዕውት ነጋዳይ ኣብ ከምዚ ዝኣመሰለ ናይ ድቃስ ግዜ እሞ ድማ ኣብ ተራ ኣውቶቡስ ናይ ህዝቢ ምስኡ ኮፍ ኢሉ ይጓዓዝ ምንባሩ እዩ። ቶማስ ድማ ትብዓተ ኣኻኺቡ ስለምንታይ ከም ዝኽኾን መሪጹ ክሓቶ ተበገሰ። ሰላም ባባ ስዩም፣ ቶማስ ይበሃል። ኣነ እኳ ብዕላል ጽቡቕ ጌረ ይፈልጠከ ወረኻ ድማ ኣዝዩ ኣወንታዊ ኣብዚ ከተማ ብጽቡቕ ኢኻ ትግለጽ። ሎማ ኣነ ክሓተካ ዝደለኹ ግን ደፊሩ ዳ ኣይትበለኒ እምበር በዓል ሃብቲ ምዃንካን ንብዙሓት ሰባት ትሕግዝ ምዃንካን ሰሚዐ ኣለኹ። ስለምንታይ ሃም ናይ ድቃስ ሰዓትካ እሞ ድማ ኣብዚ ተራ ኣውቶቡስ ትጓዓዝ ኣለኻ ግን ሕቶ ፈጢርለይ ክብል ሓተቶ። ባባ ስዩም ብተገዳስነት እናጠመቶ ዘንብቦ ዝነበረ መጽሓፍ እንዳዓፀወ አንጌኻ ምትንሳእ ስለ ዝፈትየ ኢሉ መለሰሉ። ቶማስ እንዳተጠራጠረ ለይቲ ትሰርሕ ዲኻ ብምባል ደጊሙ ሓተቶ። ኣይኮንኩን ኢሉ መልሲ ምስ ሃቦ ባባ ስዩም ንስኻ ግን ለይቲ ሙሉእ እንዳሰርሕኻ ዝሓደርካ ትመስል ኢሉ ብግዲኡ ሓተቶ። እወ ዋርድያ በለ ስክፍ ኢሉ። መዓስቲ ድቅስ ማለት እዩ ኢሉ ባባ ስዩም መሊሱ ሓተቶ። ካብ ንግሆ ሰዓት 7 ክሳብ ድሕሪ ቀትሪ ሰዓት 4 ይድቅስ ብምባል መለሰሉ። ባባ ስዩም ዝደንገጸሉ ይመስል ርእሱ እንዳነቕነቐ ስለዚ ዓለም ክድቅስ ከላ ንስኻ ትባራበር፣ ዓለም ክትሰርሕ ከላ ድማ ንስኻ ትድቅስ ኣለኻ ማለት ድዩ? ብኸምዚ ህይወትካ ምጽንሑ ኣይተሓሳስበካን ኢሉ ሓተቶ። ቅጽል ኣቢሉ ቅድሚ 30 ዓመት ከምዚ ኸማኻ መንእሰይ ስደተኛ እንከለኹ ሓደ ህይወተይ ዝቐየረ ምስጢር ክነግረካ እየ። ካብ ሰዓት 5 ክሳብ ሰዓት 7 ዘለዋ ሰዓታት ኩሉ ሰብ ክድቅስ ከሎ ንስኻ ነቲ ትደልዮ ህይወት እትሃንጸልን ማጂካል ሰዓታት እየን በሎ። ቶማስ ተስፋ ኣብ ውሽጡ ተሰምዖ። ግን ከመይ ገይረ ማለተይ ክሳብ ሰዓት 6 ስለ ዝሰርሕ ድቃስ የድልየኒ እዩ በሎ። ስለዚ ናይ ድቃስ ሰዓታት ከቐይሮ ገዛም ሰዓትኻ ሰዓት 6 ፈረቓን ደቅስ፣ ሰዓት 11 ፈረቓን ተባራበር። ንመዓልቲ 5 ሰዓታት እንተደቂስካ እኹል እዩ። ብድሕሪኡ ዓለም ተባራቢራ ኸላ
ንስኻ እውን ተባራበር ካብ ገዛኻ ውፃእ ተንቀሳቐስ ምስ ሰባት ድማ ተራኸብ እንተኽኢልካ ድማ ናይ ቀትሪ ስራሕ ድለ ሽዑ ወትሪ ሰዓት 5 ናይ ወጋሕታ ተንስእ እዚ እቲ ምስጢር ዓወት ኢሉ ባባ ስዩም ቢዝነስ ካርድ እናሃቦ ህይወትካ ክትቀይር ብሓቂ ድሌት እንተሃሊካ ደውለለ ኢኻ ቦሎ ኣውቶቡስ ኣብ መዕረፊ ምስ በፅሐት ቶማስ ነታ ቢዝነስ ካርድ ረኣያ እሞ ንገዛእ ርእሱ ቃል ኣተወ ካብ ጽባሕ ጀሚረ ክገብር እየ ብምባል ድማ ቆሪፁ ተበገሰ በታ ምሸት እቲኣ ቶማስ ንባባ ስዩም ደወለሉ ንጽባሒቱ ኣብ ሰዓት 11 ናይ ቅድሚ ቀትሪ ንኽራኸቡ ድማ ተቋጸሩ ንጽባሒቱ ቶማስ ኣብ ህይወቱ ገይርዎ ዘይፈልጥ ንመጀመርታ ግዜ ሰዓት 11 ቅድሚ ቀትሪ ካብ ድቃሱ ተንሲኡ ንባባ ስዩም ኣብ ሓንቲ ኸፍ ረኸቦ ባባ ስዩም ድማ ንቶማስ እንክረኽቦ ብናይ ጽቡቕ ገበርካ ዓይነት ጠማምታ እናረኣዮ ከም ዝበልኩኻ ናይ ድቃ ሰዓታትካ ቀይርካዮ ማለት ድዩ ጽቡቕ ስጉምቲ ብዙሓት ሰባት ይዛረቡ ጥራይ እዮም ንስኻ ግን ብተግባር ጀሚርካ በል ሕጂ ንግሆ ተንሲእኻ እንታይ ከም ትገብር ክምህረከ ኢሉ ሓንቲ ደብተር ኣውፂኡ ዲያግራም ስእላዊ ንጽፊ ክስእል ጀመረ ቶማስ ህይወትካ ከም ሓደ ገዛ ሕሰቦ ሕጂ ገዛኻ ጸልማት ዝዓነወን ብዝወደቐ ሕቁሕትን ዝተመልአን እዩ ስለምንታይ ምኽንያቱ ንምንባር ክትቃለስ ሃለኽለኽ ክትብል ጥራይ ሰረት ናይ ገዛ ስለ ዘይሰራሕኻ እዩ እንዳበሎ ንእሽቶ ገዛ እናሰኣለ ወጋሕታ ካብ ሰዓት 11 ክሳብ ሰዓት 1 ዘሎ 2 ሰዓት መሰረት ገዛኻ ወይ ህይወትካ ተሃንጸሉ ሰዓት እዩ ኣብ መዓልቲ 2 ሰዓት ንግሆ ማለት ኣብ ሰሙን 14 ሰዓት ኣብ ወርሒ 60 ሰዓታት ኣብ ዓመት 730 ሰዓታት ማለት እዩ ኢሉ ቶም ቁጥርታት ብንጹር ጽሓፎም እዚ ማለት ልክዕ ናይ 91 መዓልታት ሙሉእ ናይ ስራሕኻ ግዜ ማለት እዩ ሕሰቦ ንግሆ ምትንሳእኻ ጥራይ ኣብ ዓመት ካልኦት ሰባት ብድቃስ ዘባኸንዎ ተወሳኺ ናይ 3 ወርሒ ግዜ ትረክብ ኣለኻ ማለት እዩ ብምባል ባባ ስዩም ክረድኦ ጀመረ ቶማስ ዒንቱ ብምገራም እናፍጠጠ 3 ወርሒ ኢሉ ሓተተ እወ 3 ወርሒ ሕጂ ኣብዘን ናይ ወጋሕታ 2 ሰዓታት እንታይ ከም ትገብር ክነግረካ ኢሉ ቀፂሉ ባባ ስዩም እዚ ሕጂ ዝነግረካ ዘማትእ ዘይብሉ ክትፍጽሞ ዘለካ ስርዓት ሲስተም እዩ ቀዳማይ ሰዓት ካብ ሰዓት 5 ክሳብ ሰዓት 6 ዘሎ ግዜ ክእለት ንምህናጽ መድብ ነዛ ሰዓት እዚኣ ቁጠባዊ ኩነታትካ ቀይር ንዝኽእል ትምህርቲ ንምሃር ተጠቀመላ ቲቪ ሶሻል ሚድያ ምርኣይ ኣቋርጽ ክእለት ጥራይ ተምሃር ቋንቋ ወይ ሞያ ኦንላይን ኮርስ ብነጻ እዩ ዩቲዩብ ኩሉ ነገር ኣለዎ ስለዚ ክእለትካ ንምህናጽ ምንም ምኽንያት ከተቐርብ ኣይግብአካን ካልኣይ ሰዓት ድማ ማለተይ ካብ ሰዓት 6 ክሳብ ሰዓት 7 ኣካለ እምሮ ንምህናጽ መድቦ 30 ደቂቕ ስፖርታዊ ስራሕ ብእግር ተጓዓዝ ጉየ ኣካላትካ ከም ማሽንካ ወይ መኪናኻ ምዃኑ ተረዳእ ምስ ዝባላሾ ምስ ዝሓምም ወላ ሓንቲ የብልካን ኣብተን ዝተረፋ 30 ደቂቕ ድማ መጽሓፍ አንብብ መዓልትኻ ፕላን ግበር ወይ ነቲ ኣብ ቀዳመይቲ ሰዓት ዝተምሃርካ የድጎሞ ባባ ስዩም እንክዛረብ ቶማስ ኣብ ሓንቲ ደብተር ብቕልጡፍ ይጽሕፍ ነይሩ ሽዑ ባባ ስዩም 3 ሕግታት ክውስኸሉ ጀመረ ሕጊ ቁጥሪ 1 ምምታእ ከም ዘይፍቀድ ቀዳማ ሰንበት ሓዊስካ ወትር ሰዓት 5 ግድን ክንትስእ ኣለካ ሎሚ ጥራይ ክድቅስ ዝበሃል ምኽኒት የለን ኮሚልካ ኢኻ ትህኪት ትላማሞዶን ኣብ ትህኪት ትወደቕን ሕጊ ቁጥሪ 2 ምሸት ሰዓት 7 ትደቅስ ካብቲ ዝግባእ ውሕድ ሰዓታት እናደቀስካ ክትዕወት ኣይትኽእልን ኢኻ ሰውነትካ ዕረፍቲ ይደሊ መዓስ ከም እትዕርፍ ድማ ንስኻ ኢኻ ትውስን ሕጊ ቁጥሪ 3 እታ ቀዳመይቲ ሰሙን ወጋሕታ ክትንስእን ክትፍትን ከቢድ ክኾነካ እዩ ሰውነትካ ከንፀርፅር እዩ ኣእምሮኻ ምኽንያታት ክፈጥር እዩ ግና ተፃዊርካ ክትቅፅል ኣለካ ሽዑ ድሕሪ 21 መዓልቲ ንቡር ይኸውን ድሕሪ 9 መዓልቲ ድማ ስብእናኻ ክኸውን እዩ ቦሎ ባባ ስዩም ብዕቱምነት እናጠመቶ ቶማስ 3 ወርሒ ይበካ ኣለኹ 3 ወርሒ ሰዓት 5 እናተንሳእኻ ክእለት እናማዕበልካ ርእስኻ እናሃነጽካ ክትጸንሕ ኣለካ ድሕሪ 3 ወርሒ ተመሊስካ ናባይ መጺኻ ዝሃነጽካ የርእየኒ ብሓቂ ዝብለካ ገይርካ እንተደኣ ጸኒሕኻኒ ዝሓሸ ስራሕ ክትረክብ ክሕግዘካ እየ ኣብ መንጎ እንተደኣ ቋሪጽካ ግን ኣይትደውለለይ ክንራኸብ እውን ኣይድልን ምኽንያቱ ዓወት ነቶም መንገዲ ህይወት ምስ ፀበበ ዘይሕለሉ ሰባት ጥራይ እምበር ነቶም ተስፋ ዝቆርጹ ኣይኮነን ኢሉ ትምህርቱ ደምደመሉ ቶማስ ክብደት ናይቲ ፈተና ተሰምዖ ብተወሳኺ ግን ድሕሪ ዓመታት ንመጀመርታ ግዜ ዕላማ ምንባር ተሰምዖ ክገብረ ኣይቋርጾን በለ ድማ ብሓቦ ንርኢ ኩሉ ሰብ ኣብ መጀመርታ ኸም እዩ ዝብል ኢሉ ባባ ስዩም ክምስ በለ ቶማስ ንጽባሒቱ ዝገበሮ እንተሃልዩ ናብ ዝሰርሓሉ ትካል ከይዱ ናይ ዕረፍቲ ግዜ ሓተተ
ቅድሚ ሕጂ ነዊሕ ናይ ዕረፍቲ ግዜ ሓቲቱ ስለ ዘይፈልጥ ድማ ሓላፊኡ ፍቓድ ሃቦ ንጽባሒቱ ንጎ ሰዓት 5 ኣላርም ሰቃጨላ ኩሉ ኣካላቱ ካብ ድቃስ ንምትንሳእ እምብበለ ኣእምሮኡ ድማ ሓንቲ ሰዓት ወስኽ ደኺምካ ኢኻ ሓንቲ ሰዓት ተድልየካ እያ ኢሉ ከታልሎ ፈተነ ኮይኑ ግን ነቲ ብሆስፒታል እትርከብ ኣዲኡ ንባባስ እዮም ዝኣተወሉ ቃልን ንገዛእ ርእሱ ዝኣተወሉ መብፅዓን ምስ ዘከረ ኮቦርታኡ ደርቢዩ ተንስአ እታ ቀዳመይቲ ሰሙን አንጌኻ ንምትንሳእ ስቃይ ኮነቶ ቶማስ እናማረረ ብሓይሊ እዩ ዝትንስእ ነይሩ ሰዓት 5 ጌና ጸልማት ከሎ ኣብታ ንእሽቶ ጣውላ ኮፍ ኢሉ ብቴሌፎን ብዛዕባ ኤክሰል ዝምሄር ቪድዮታት ክርኢ ጀመረ ሽዑ ወላ እኳ ዒንቱ ብድቃስ ምውሓድ ይዳኸማ ሓሳቡ እንዳተባታተነ እቲ ትምህርቲ እውን ዘይርድኦ እኳ እንተነበረ ግን ስኑ ነኺሱ ቀጸለ ሰዓት 6 ምስ ኮነ ን30 ደቓይቕ ኣብ ከባቢኡ ብእግሩ ክንቀሳቐስ ንነብሱ ክደፋፋኣ ጀመረ ድሕሪኡ ብዛዕባ ኣካውንታንቲንግ ዝገልጽ ቅልል ዝበለ ትምህርታዊ መጽሓፍቲ ንኸንብብ ተበገሰ ድኻምን ጽምዋን ክፈታትኖ ጀመረ ተወሳኺ ስለምንታይ ከም ዝገብር ዝርድኦ ሰብ ኣይነበረን ግን ኣብ መበል 21 መዓልቲ ሓደ ነገር ተቐየረ ሓደ ወጋሕታ ቶማስ ሰዓት 4:58 ኣላርሙ ቅድሚ ምህራማ ብኽልተ ደቓይቕ ቀዲሙ ተባራበረ ሰውነቱ ምስቲ ግዜ ተላማሚድዎ ነይሩ ንመጀመርታ ግዜ ድማ ምንፅርፃር ዘይኮነስ ድልውነት ተሰምዖ እቲ ናይ ኤክሰል ትምህርቲ ክርድኦ ጀመረ ፎርሙላታት ዳታታትን መሰረታዊ ሕሳብን ፈለጠ ኣብ ሓንቲ ወርሒ ድማ ናይ መጀመርታ ናይ ኦንላይን ትምህርቲ ሰርቲፊኬት ወሰደ እቲ ናይ ወጋሕታ ምንቅስቓስ ድማ ቅድሚ ሕጂ ጸልኦ ከም ዘይነበረ ሕጂ ወልፎ ክገብረሉ ጀመረ ምብራቕ ፀሓይ እቲ ጸጥ ዝበለ መንገዲ ኩሉ ሰብ ክድቅስ ከሎ ንሱ ግና ህይወት ይሃንጽ ከም ዘሎን ክስምዖ ፍሉይ ስምዒት ትፈጠረሉ ኣብ መወዳእታ ካልኣይ ወርሒ ቶማስ 3 ሓፀርቲ ኮርሳት ወዲኡ ነበረ ብሳላ ስፖርት ሰውነቱ ጽቡቕ ቅርጺ ሒዙ ኣእምሮኡ በሊሑ ርእሰ ተኣማንነቱ ወሲኹ ነበረ ኣብ ጥቑኡ ዝነበሩ ሰባት ናይ ህይወቱ ለውጥና ዝተባሃሉ ቶማስ ተቐየርካ እንታይ ተረኽበ ኢሎም ተገሪሞም ክሓትዎ ጀመሩ ንሱ ድማ ካብ ናይ ድቃ ሰዓታተይ መዓልታዊ 2 ሰዓት እናወሰኽኩ ህይወተይ ዝቕይር ዘለኹ ኢሉ ይምልሰሎም ነበረ ኣብ ሳልሳይ ወርሒ ቶማስ ዝተምሃሮ ነገር ኣብ ተግባር ኣውዓሎ እቲ ዝሰርሓሉ ትካል ከዳልዎ ዘይክእል ንመኽዘን ዝኸውን ብኤክስል ኮምፒተር ጽቡቕ ናይ ንብረት ምቁፅጻር ኣዳልዩ ንሱፐርቫይዘር ኣራዮ እቲ ሱፐርቫይዘር ተገረመ ቶማስ ዘበይ ተማሂርካዮ ኢሉ ድማ ሓተቶ ወጋሕታ ሰዓት 5 ተስየ ባዕለይ ንገዛእ ርእሰይ ምሂረ ኢሉ ቶማስ ብፍናን መለሰሉ እቲ ቶማስ ዘዳለዎ መስርሕ ድማ ካብቲ ሱፐርቫይዘር ሓሊፉ ክሳብ ዋና ትካል በጽሐ ቶማስ እቲ ናይ ለውጢ ጉዕዞ ካብ ዝጅምር ኣብ መበል 87 መዓልቲ ሓላፊኡ ናብ ቤት ጽሕፈቱ ጸዊዑ ቶማስ ክፍሊ ሕሳብና ነስፍሕ ስለ ዘለና ስራሕ መኽዘን ዝፈልጥን ናይ ሕሳባት ተሓሕዛ ክእለት ዘለዎን ሰብ ንደሊ ኣለና ድሌት እንተደኣሃሊካ እዚ ስራሕ ንዓኻ እዩ ናይ ቀትሪ ስራሕ ኮይኑ ደመወዝካ ድማ ካብ ናይ ቀደም ዕፅፊ እዩ ኢሉ ብስራ ተበሰሮ በታ ምሸት ቶማስ ኣዝዩ እናተሓጎሰ ንባባስ እዮም ደው ኢሉ ኣብ ህይወተይ ዓብይ ተለዊጥ ኣለኹ ኢሉ ናይ ስራሕ ዕብየት ከም ዝረኸበ እውን ወሲኾ በሰሮ ባባስ እዮም ሓበን ብዝመልኦ ድምፂ ናይ ለውጢ ዝደሊ ሰብ ኣፋፉነት ስለ ዝነበረካ ክትገብሮ ከም እትኽእል ንዓይ ምስጢር ኣይነበረን ሕጂ እውን እንተኾነ ግን ወጋሕታ ሰዓት 5 ምትንሳእ ኣይተቋርጽ እዚ ስትራቴጂ ዘይኮነስ እዚ ሕጂ ህይወትካ እዩ ኢሉ መጠንቅቕታ መሳሊ ማዓደ ሃቦ ኣይቋርጽን እየ እዚ መንነተይ እዩ ኢሉ ብፍናን መለሰ ድሕሪ ሓደ ዓመት ቶማስ ናይቲ ትካል ዋና ሕሳብ ኣካውንታንቲንግ ኮነ ንኣዲኡ ጽቡቕ ሕክምና ገይርለን ጽቡቕ ገዛ ገዚኡ ናብ ከተማ ግዒዝዎን እዩ ሕጂ ቶማስ ኩሉ ግዜ ወጋሕታ ሰዓት 5 ዝትንስእ ግድን ስለ ዝኾነ ዘይኮነስ እተን ቀዳሞት 2 ሰዓታት ወሰንቲ ምዃነን ስለ ዝተረድኦ እዩ ኣብተን ናይ ወጋሕታ 2 ሰዓታት እዩ ድማ ሓድሽ ሶፍትዌር ክመሃር ጀመረን መጽሓፍቲ ዘንብብን መጻኢኡ ዝምድብን መሳርሕቲ ቶማስ ሕጂ እኮ ተዓዊትካ ኢኻ ስለምንታይ ወጋሕታ ትንስእ ኢሎም ይሓትዎ ንሱ ድማ ፍሽኽ ኢሉ ዓወት መወዳእታ የብሉን መዓልታዊ ዝግበር ልምዲ ኮይኑ ንዝተዓጽዎ ምዕራፍ ብሓድሽ ምዕራፍ ምትካ እዩ ናተይ ልምዲ ድማ ሰዓት 5 ወጋሕታ ይጅምር በሎም ተፈጸመ ወገነይ ቀንዲ ሞራል ናይዛ ታሪኽ ቶማስ ሞርትዖ ወይ ሓደ ሓያል ቃል እዩ ህይወትካ ክትቀይር ትኽእል ኢኻ ሓደ መዓልቲ ዘይኮነ ኩነታት ምስ ተመሓየሸ ዘይኮነ ሕጂ ካብ ጽባሕ ወጋዕታ ሰዓት 5 ጀሚርካ ብዙሓት ሰባት ዘይርድእዎ ነገር ተሎ ኣብ መንጎ ዘለኻዮ ቦታን ክትበጽሖ ትደሊ ቦታ ዘሎ ፍልልይ ውህብቶ ታሌንት ኣይኮነን ዕድል ኣይኮነን ጻዕሪ ጥራይ እውን ኣይኮነን እንታይ ደኣ እቲ ምስጢር
كل سب كدقس كله نتجزيه بخمي تقوموليو كاب ساعات 5 خساب ساعه 7 على صت الى يازلا تليفون يلن اخيبا يلن ربشا يلن دليت كان عقمخان اب ጫፊ ዘሎ امرخ حدشيو اذا ساعات اذا دما نهيوتك زغير سرحه تسرحلو غزي عوتات سبات زي فولطيوم سلازيوم اتليتات چامبيونات هابتامات مرحتي انغيوم زتنسو فوليات فطرت سلازخون زي كونس نساعات 5 استعوتلا نمعالتي عوتلا نمعالتو استعوتلا نعاموتي عوتلا نعاموتو استعوتلا دما نهيوتي عوتلا مخانو سلاز فولطيوم وغني حجز بدهون عخايو حدا ختم عولت دل خلت مرص نقد تمرتي قانقا كمبيوتر وي زخونه حدا ختملكو تدل خلت مرص مو نتيسع معالتات كتلاما مود مس نفسك قالتو ناي دقاسكا ساعات اخبر قدم ساعات شعات مشيت دقس انت مسيخه وقحتا ختصاي تخيلنيخه نتفليكس مرأي ترفكا على فيسبوك تيك توك موداتا زي بالحصرت فيديوهات مرأي ترفكا دقاس زي كونه زباخنا ناي دقاس ساعاتات كايصلايخه وغني نتيسع معالتي وتر ساعات 5 تنسيخه نزن كلتا ساعاتات بغبو انت تتقين كالن هوتكا قيري منالبات مليونير راي تخون تخون منالبات الشعون شعبيت اكتركب انتخون قنا حد شب كتكونيخه زياده حيال زياده نجزا رسو زجز زياده بقوع سب كتكونيخه اتوقحتا زتنسسب اتزدليو خغبر زخل سبي توماس ولا حنتي نبورون دغري نبورون زمداي نبورون ገንዘብ አይኖበሮን ወጋሕታትን ሲኡ ክሰርሕ ምርጭ አጥራይን ይርዎ ንስኻ ካብኡ ዝሓሽ ዓቕሚ ኣለካ እዚ ቪድዮ ክትሪኦ ዕድል ካብ ረኸብካ ኢንተርነት ትምህርትን ካልኦት ዕድላትን ኣለካ ማለት እዩ እቲ ወሳኒ ክርድእካ ዘለዎ ሕቶ እዩ ዘለካ ዕድል ክትጥቀመሉ ዲኻ ወይስ ጽባሕ ንጎ ኣላርምካ ምስ ፀውዐት ኣጥፊእኻ ያ ደቂስካ ክንስኻ ድሕሪ 5 ዓመት ስለምንታይ ህይወተይ ዘይተቀየረ እናበልካ ክትነብር ኢኻ ሕጂ ካብ ጽባሕ ጀሚርካ ምስቶም ናይ ሰዓት 5 ትንሱ ዕውታት ሰባት ኣባል ክትከውን ከም ዝወሰንካ መረጋገጽ ነዛ ትምህርቲ ላይ ግበረላ ጽባሕ ወጋሕታ ተንሲኻ ኣብተን ቀዳሞት 2 ሰዓታት እንታይ ከም ትገብር ድማ ኣብ ኮመንት ጻሓፈለይ ነቶም ክንቅየር እንደሊና ዝብሉ ግን ድማ ዘይቕየሩ ፈለጥካ እዛንታ ክጠቕሞም ስለ ትኽእል ሸርብ ምግባር ዘኻኽሮም መዓልታዊ ንዝርግሖ መናቃቕሕ መሃርትን ዛንታታት ንኽበጽሐካ ድማ ሰብስክራይብ ግበር ከምቲ ቶማስ ዝበሎ ዓወት መወዳእታ ይብሉን መዓልታዊ ዝግበር ልምዲ ኮይኑ نستعصو معرف بحدش معرف متكاي ولودي حدا خردك زلو ነገር ግን ابزحلخ حلو مصايخ انا مغير حيل لك أنت عباي ورحي بزحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفر فتورا هاي مستبرانو ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተዳራርቡ ነዛ ጸልማት መሬት ብርሃኖም ይህቡ ብርሃኖም ይህቡ حدا جزيت سلام دبنا يشفنهم يتارطرو خايلهم قد تبلوم والتنا بنفاس تنتيقو مستدف أدبنا تسلمهم تريهم كتنو ببانا كتنو نبانا أنت عباي ورحي بزوحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفر فتورا
ورحن كواخبتن مبرهت ناي سورا ناي زازباد متمريت متشوتي إريترا والتاناي حفاش قمجاوين تقالستي من شناي برهانا نصوم يوم كواخبتي نصوم يوم توم مبرهتي والتاناي حفاش قمجاوين تقالستي من شناي برهانا نصوم يوم كواخبتي نصوم يوم توم مبرهتي